ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ኦፕን ማይክ ክፉት መድረኽ ሓውና ዓወት ፀሃየ ናይ ግሎባል ይኣክል ዲፕሎማሲ ዲፓርትመንት ካብ ኦክላሃማ ዩናይትድ ስቴትስ ኦፍ ኣሜሪካ እዩ ዘሎ። ዓወት ሓወይ፣ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ብጣዕሚ ከመስግነካ ፈቱ። እዚ ዕድል ዝሃብካና ሎማዓንቲ ፈቓደኛ ኮይንካ ኣብዚ ድምፂ ራድዮ ኤረና ምቕራብካ ብጣዕሚ እየ ዝሕጎስ። Thank you። ክብሪ ሃበለይ ዮናታን ሃብተ ሓወይ፣ ኣነም ከምዚ ኢለ ብምርኻብና ሕጉስ እየ። ክብሪ ሃበለይ፣ የቐንየለይ። ዝገርመካ ብዛዕባ ዓወት ፀሃየ ገለ ቁሩብ ክፈልጥ ኢለ ሃሰስ ዝብል ነይረሲ ዜረ ዜረ ብንዳያ እየ በፂሐ። ችድ በሊ። መኣስ እዩ ነይሩ? ብ2001 እዩ ነይሩ። ኣብኡ ዘበርከትካዮ ናይ ኣስታት 1.3 ሚልዮን ናቕፋ ንብረት ከምኡታት ኣንቢበ እሞስ ዋው ዋው ዋው። ሕጂስ እንታይ ሒዝካለይ መፂኻ ናብዚ እየ ክሓትት ደልየ። ዝያዳ ቁሩብ ኣኽብድ ኣቢልካ እንዲኻ ጀሚርካያ። እምበር ከምቲ ዝበልካዮ ዋ መሰያይ ደሓን ኮይና ነርና። ዳሕራይ በዓል ዮኒ ኢኹም ኣባኢስኩምና እምበር። ወሪድኒ ወሪድኒ። ኖ፣ እታ ርእስቲ ካብ ዘምፀኻያ ኢለ እንድየ። እወ፣ እቲ ኣብቲ ሽዑ ዝነበረ ህዝብና ኣብ ፀበብ ኣብ ግምት የእቲኻስ ዳርጋ ብኤውሮጳ ደረጃ፣ ብሰሜን ኣሜሪካ፣ ብኩሉ ብደረጃ ዓለም ኮታ ኩሉ እቲ ኤርትራዊ ንህዝቡ ንሃገሩ ተገዲሱ ኣብ ምርዳእ ዝጓየየሉ ዝነበረ፣ ኣነ ኣብቲ ግዜ እቲ ተምሃራይ እየ ነይረ፣ ናይ ዩኒቨርሲቲ ተምሃራይ እየ ነይረ። ዋ ኣነም ዓቕመይ ዘፍቀደለይ ዝፈትዎ ዘፍቅሮ ህዝበይ እስኪ እንታይ ክገብር ኣለኒ ኢለ ተበጊሰ። ከምዚ ጫማ፣ ክዳውንቲ፣ ናይ ትምህርቲ መሳርሒ፣ ከምኡ እውን ናይ ሆስፒታል መሳርሒ ኣብቲ ዝነበርክዎ ቤት ትምህርቲ ዳርጋ ነቲ ኮሚኒቲ ነቲ ኣሜሪካዊ ማለት እዩ ሞቢላይዝ ጌርና ነቲ ዓቕምና ዘፍቅዶ ኤኒወይ ኣብ ስራሕ ኣቲና ማለት እዩ። ቀስ ኢልና እቲ ዲቴልስ ክናትዎ ከዓ ተስፋ ገብር። ዝገርመካ ኬፍ ዝሃበትን ርእስቲ ዓወት እቲ ኣብነታዊ ዜጋ እያ ትብል። ሕጂ ከዓ ሲ ሓደ ኣብነታዊ ዜጋ ጋሻ ሒዘ ቀሪበ ዘለኹ፣ ንዓይ እውን ኩርዓት ይስማዓኒ ነው። እዚኣስ ቁሩብ ተብለኒ ኣለኻ። እምበር እዛ ናትካ ሾው ኩሉ ሻዕ ምስ ተሃንጠኽዋ እያ፣ ግን ፋይናሊ መፅያ ኣለኹ። ሕጉስ እየ ዮኒ ሓወይ። ዋው ዋው ዋው። ክብረት ሃበለይ ዓወት ሓወይ። እስከ ናብቲ ንጥፈታትካ ክንመፅእ። ኣብ ግሎባል ይኣክል ናይ ዲፕሎማሲ ዲፓርትመንት ኢኻ ዘለኻ። እንታይ ምዃኑ እዩ ዲፕሎማሲ ዲፓርትመንት? ከመይ ክርዳእና ዘለዎ? እንታይ እቲ ቀንዲ ስራሕ ናትካ? ሕራይ ፅቡቅ። ብሓፈሻዊ እቲ ግሎባል ይኣክል ኦፍኮርስ ማለት ነቲ ናይ ሽግር ህዝብና ሽግር ሃገርና ንምርዳእ ላዕልን ታሕትን ኢሉ ዝፅዕር ዘሎ ትካል እዩ። ሸሞንተ ዲፓርትመንት ኣለዎ። ሓደ ካብቲ ዲፓርትመንት እቲ ናይ ዲፕሎማሲ ዲፓርትመንት ማለት እዩ። ምስቶም መሳርሕተይ ኮይና ሓደ 15 ንኸውን ኣለና ማለት እዩ። እቲ ናይ ቅርፂ ናይ ዲፕሎማሲ ኣትሒዝናዮ ንፅዕርን ንደክምን ኣለና ማለት እዩ። ብሓፈሻዊ ስራሕና ምስ ካልኦት ዝተፈላለዩ መንግስታት ትካላት እንዳተራኸብካ እቲ ቅርፂ ናይ ህዝብና ናይ ሃገርናን ዘለዎ ሃዋሁ ምሃብ ማለት እዩ። ካብዚ ተበጊስና እቲ ዲፕሎማሲ ንባዕሉ ዳርጋ ብሓሙሽተ ዴስክ ዝተኸፋፈለ እዩ። ሓደ እቲ ናይ ኣፍሪቃ ዴስክ ኣለና፣ ካልኣይ እቲ ናይ ኤውሮጳ ዴስክ፣ ሳልሳይ እቲ ናይ ሰሜን ኣሜሪካ ማለት እዩ፣ ናይ ካናዳን ናይ ዩኤስን፣ እቲ ራብዓይ ከዓ እቲ ናይ ሚድል ኢስት፣ እቲ ሓሙሻይ ከዓ ናይ ኣውስትራልያ ኮይኑ፣ ከምቲ ኣቐዲመ ዝበልክዎ ምስ ዝተፈላለዩ መንግስታት ወይ ከዓ ትካላት ምስቲ ናትና ቃልሲ ዝዳናገፁ እንዳተራኸብካ ሽግር ህዝብናን ሽግር ሃገርናን በቲ ሓደ ነእዊ፣ በቲ ሓደ ከዓ ዋ ደሓን ኣማራፂ ኣለኩም ንብሎም ነቶም ንራኸቦም ማለት እዩ። Thank you። ሕጂ ዓወት ሓወይ፣ እዞም እንራኸቦም ሃገራት፣ ትካላት ምሳና ዝደናገፁ ክትብል ከለኻ ብዛዕባ ኤርትራ ዘይፈልጡ ድዮም ኮይኖም ወይ ክትራኸብ ከለኻ ምስኦም እስከ እንታይ ትደሊ ካብኦም፣ እንታይ ከትሕብሮም? ወል ሕጂ ምናልባት ከም ኣብነት ክጥቀስ ዝከኣል ኣብዚ ዩናይትድ ኔሽን ምርጫ ኣብ ዝተኻየደሉ ግዜ ምስቲ ናይ ራሻ ወራር ማለት እየ፣ ሽዱሽተ ሃገራት እየን ነቲ ናይ ራሻ ወራር ኣብ ልዕሊ ዩክሬን ደጊፈንኦ ማለት እዩ። ሓንቲ ካብተን ሃገራት ከዓ ኣንፎርቹነትሊ ሃገርና ኤርትራ ማለት እዩ። ሕጂ ሽዑ ነቲ ዩሮፒያን ዩኒየን ደብዳቤ ፅሒፍና፣ ንሕና ደለይቲ ፍትሒ ኤርትራውያን፣ ንሕና ኤርትራውያን ዜጋታት፣ እዚ ምርጫ ተኻይዱ ዘሎ ንህዝቢ ኤርትራ ንሃገር ኤርትራን ዝውክል ኣይኮነን ወይ ከዓ ዘርብሕ ኣይኮነን። እንታይ ደኣ እንኮ ተረባሓይ ናይዚ ውሳነ እዚ እቲ ውልቀ ሰብ ወይ ከዓ እቲ ስርዓት ኣብ ሃገርና ዘሎ ኢልና ደብዳቤ ፅሒፍናሎም ምስቲ ምርጫ ከምዘይንሰማማዕ ማለት እዩ። ኣብ ዝሓፀረ ግዜ መልሲ ሂቦምና፣ ቦዚካ በቲ ዝሃቡና መልሲ ከዓ ሕጉሳት ኢና። ከምኡ ክንብል ከለና እቲ ሽግር ናይ ኤርትራ ኣይፈልጥዎን እዮም ማለት ኣይኮነን። ካባና ንላዕሊ እሶም ይፈልጥዎ። ነቲ ስርዓት ንባዕሎም ተደጋጋሚ ዝነግሩና እዮም። እዚ ስርዓት እዚ ጨኳኒ ምዃኑ፣ እዚ ስርዓት እዚ እንኮ ነቲ ህዝቢ ኤርትራ ፈናቒሉ ኣብ ሙሉእ ኤውሮጳታት ስደተኛታት ገይርዎ ዘሎ፣ ነዚኦም ሕጂ እዚ ንባዕሉ ንዕኦም ረብሓ ኣይኮነን። ኣዝዩ ሓደገኛ ስርዓት ምዃኑ ከምዘይፈትዎ ይሕብሩና እዮም። እንታይ ደኣ ንሕና ኤርትራውያን ደለይቲ ፍትሒ ስጋብ ሕጂ ቁሩብ ንሕና ደንጒና ዝፀናሕና ወይ ከዓ ፈሊጥናዮ ዘይፀናሕና እቲ ናይ ሓባር ስራሕ ንናይ ሓባር ዓወት ዝብል እዩ፣ ሓቢርና ዘይምኻድና እዩ። ብተወሳኺ ከዓ ኩሉ ሻዕ እቲ ሽግርና ኢና ነብሎም። ስደተኛታት ኣለውና፣ እቲ ስርዓት እዚ ከምዚ ቀታሊ እዩ፣ እቲ ውልቀ ሰብ ከምዚ እንዳበልካ ጥራይ እቲ ሽግር ኢና ክንነግሮም ፀኒሕና። እዚ ከዓ ብሓቂ ጎዲእና እዩ። ምክንያቱ እሶም ክሰምዕዎ ዝደልዩ ናይ ሓባር ስራሕ፣ እቲ ምርጫ ከ እንታይ ኢልና ፕሮፖዛል ወይ ከዓ ምርጫ ክንህቦም ክንክእል ኣለና ዝብል እምነት ኣለኒ። ብከምኡ መንገዲ ከዓ ሒዝናዮ ፅቡቅ ንሰርሕ ኣለና ዮኒ። ኣሎራ ዕጉብ ኢኻ ማለት እዩ በዚ ትገብርዎ ዘለኹም ኣብ ይኣክል? ወይ እንታይ ኣሎ ክመሓየሽ ኣለዎ ትብሎ? ሕጂ ክሳብ መጨረሻ ንበፅሕ እንታይ እዩ እቲ መጨረሽኡ? እዋ እቲ መጨረሻ ዳ ነዚ ኩላህና ዘቐንዝወና ዘሎ እቲ ስርዓት ኣብ ሃገርና ዘሎ ተኣርዩ፣ ህዝቢ ኤርትራ ብባዕሉ ዝመረፆ ወይ ከዓ ዝሓረዮ ደቁን ስርዓትን ክምራሕ፣ እቲ ሕጊ ንባዕሉ ክሰፍን እቲ ናይ መወዳእታ ምርጫ። ግን ከምቲ ዝበልካዮ ናብ ታሕትኻ ክምለስ፣ እቲ ናይ ሓባር ስራሕ ዝብል ኩላህና ደለይቲ ፍትሒ በብዘለናዮ እንዲና ክንሰርሕ ፀኒሕና። ሕጂ ግን ይኣክል ዋላ ንሕና ከም ጉድለት ኢልና ሒዝናዮ ዝቐረብና፣ ነዚ ጉድለትና ከ ብኸመይ ክነዕርዮ ኣለና ኢልና ጥራይ ትካልና፣ ጥራይ ይኣክል፣ ጥራይ ንሕና ኢና ተቓለስቲ ኢልካ ካብ ምባሉ፣ ነተን ካልኦት ተቓለስቲ ኣብ ትሕቲ ሓደ ፅላል ኣኪብካ ከመይ ጌርካ ናይ ሓባር ስራሕ ናይ ሓባር ዓወት ትፅዕር ንዝብል፣ እዚ ፅቡቕ ንሰርሓሉን ንዕወተሉን ዘለና ኮይኑ ይስምዓኒ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ዓወት ፀሃየ ናይ ግሎባል ይኣክል ዲፕሎማሲ ዲፓርትመንት ካብ ኦክላሃማ ዩናይትድ ስቴትስ እዩ ዘሎ። ዓወት ሓወይ፣ ሕጂ ሓደ ካብቲ ቀንዲ ንሓደ ማሕበር ንሓደ ትካል ዘዕውቶ፣ ባይ ዘ ወይ እዛ ይኣክል ትብል ቃል ክዝክራ ከለኹ መጀመርያ ኢሳያስ ምስ ኣብ ተራኺቡ ኣይከሰርናን ምስ በለ ሽዑ እዩ ኩሉ ሰብ ንሂሩ ናብቲ ይኣክል ተፀንቢሩ። ከምኡ ኮይኑ ስምዓኒ ንዓይ፣ እንድዒ ካልእ ርእይቶ ተለካ ኣይዶኖ። ካብኡ ጀሚርካ ክሳብ ሕጂ ክትሪኦ ከለኻ እቲ ሽዑ ዝነበረ ናህርን ኣብዛ ሰዓት እዚኣ ንስኻ ንዛረበላ ዘለናን ከመይ ትግምግሞ? እቲ ይኣክል፣ ግሎባል ይኣክል፣ ግሎባል ኣብ ኩሉ ዘሎ እዛ ይኣክል ትብል ጭርሖ ንላዕሊ ዶ ከይዳ፣ ተዓዊታ ዶስ ዋላ ተደኺማ ኢልካ ትሓስብ? ምክንያቱ ኣነ ከም ኣብ ጀርመን ዝቕመጥ ሕጂ ንኣብነት ዓወት፣ ብዛዕባ ይኣክል ከብሎም ከለኹስ ከምቲ ናይ መጀመርያ ኣይኮነን ዘሎ። ቁሩብ ከምዚ ዳርጋ ፖዚቲቭ ስታይ ኣይረክብን ዘለኹ። ተረዲኻኒ? ዋላ ኣብቲ ናታትኩም መሪሕነት ዝነበሩ እውን ናቶም ፀግዒ ሒዞም ዳርጋ ካልእ ማልእ ናቶም ግሩፕ ዝኸፍትሉ ኩነታት ኢና ንርኢ ዘለና። ካብ ምንታይ ተበጊሱ እዩ እዚ? ወይ ነዚ ጠጠው ንምባል ትገብርዎ እንታይ ኣሎ? ናብታ ዩናይት ክመፀካ ኢለ እየ፣ ብሓንሳብ ኮይንና ሓቢርና ኢልካኒ ኖ። ሕጅስ ደስ ዘይበሎም ድዩ ኮይኑ ወይ ገለ ክዕረ ስለ ዘለዎ ድዩ? ከመይ ትሪኣ እዚኣ? እንታይ መልሲ ኣለካ ነዚ? እዋ ፅብቕትን ቅንዕትን ሕቶ እያ ዮኒ። ምክንያቱ I think ይኣክል ክጅምር ከሎ ከም ኩሉ እቲ ደላይ ፍትሒ ክብገስ ከሎ ብስምዒት ስለ ዝብገስ፣ ሕጂ ነቲ ስምዒት ነቲ ህዝቢ ጠርኒፍካ ትካላዊ ኣሰራርሓ ከተትሕዞ ኣለካ ማለት እዩ። ሕጂ ይኣክል ከም ግሎባል ምዝጉብ እዩ፣ ብመንግስትታት ተፈላጥነት ኣለዎ። ሕጂ እቲ ሕግታት እንዳእተኻሉ ኣብ ትኸይድ ግዜ፣ እቲ ግዜ ከዓ እንዳበዝሐ ኣብ ዝኸይድ ግዜ፣ እቲ ህዝቢ ከዓ of course እቲ ለውጢ ኣብ ቀረባ ግዜ እዩ ዝደልዮ። ሕጂ ከምዚን ወዲ ከምዚ ኩሉ ተሓዋዊሱ of course እቲ ዋሕዲ ናይ ሰብ እንዳውሓደካ ክኸይድ ንቡር እዩ ኣብ ዝኾነ ትካል ማለት እዩ። ምክንያቱ ካብ ስምዒት ስለ ዝተበገሰ ኣብቲ ግዜ እቲ። ግን ከምቲ ዝበልኩኻ I think ይኣክል ከም ትካል ዝሰርሖ ዘሎ ስራሕ እሞ ከዓ ተመዝጊቡ ብካልኦት መንግስታት፣ ዲፕሎማታት፣ ፖለቲሽንስ ተቐባልነት ረኺቡ ይሰርሕ ኣሎ እየ ክብል ዝኽእል። ሕጂ ሓደ ከም ኣብነት ከምቲ ዝበልኩኻ እቲ ናይ ትካላዊ ኣሰራርሓ እንዲ ሸሞንተ ዲፓርትመንት ኮይነን እተን ዲፓርትመንት ነናተን ስራሓት ይሰርሓ ማለት እዩ። ካብዚ ንንዮ ናይ ሁማኒታርያን ስራሓት ዝሰርሓናዮ ነይሩ። ከም ኣብነት ክግለፅ ዝኽእል እቲ ኢረ ይኣክል ፋውንዴሽን ዝብል መበገሲ ኣብ ዋሽንግተን ዲሲ ኮይኑ ብየሕዋትና፣ ዳሕራይ ብግሎባል ደረጃ ምስ ካልኦት የሕዋትና ገበርቲ ሰናያት ተሓባቢርና ኣብ ስራሕ ክንኣቱ ክኢልና። እቲ መወዳእትኡ ከዓ ካብ ኤርትራዊ ዜጋዊ ብዓለም ደረጃ ማለት እዩ ልዕሊ 800,000 ዶላር ከነዋፅእ ክኢልና። ካልእ ከም ትካል ጠጠው ስለ ዝበልና እቶም ምሁራትና ክኢላታት ኣብ ስራሕ ከነዋፍሮም ስለ ዝኸኣልና ካብ ሓንቲ ዘይመንግስታዊ ትካል ካብ ኤርትራዊ ወፃኢ ማለት እዩ ናይ 60,000 ዶላር ዝኸውን እዚ ናይ ፐርሰናል ፕሮቴክሽን ኢኩፕመንት ዝበሃል ናይ ኮቪድ ማለት እዩ ሓገዝ ክንረክብ ክኢልና። ካብኡ ኒኖ 250,000 ጥረ ገንዘብ ክንረክብ ክኢልና። ካብኡ ንንዮ ከዓ ሓደ 4.2 ሚልዮን ዶላር ዝኸውን ሓገዝ ክንረክብ ክኢልና። እሱ ሕጂ መብዛሕትኡ ናይ ሆስፒታላት መሳርሒ ኮይኑ ከባቢ 600,000 ዶላር ካብቲ 4.2 ሚልዮን ዶላር ጥረ ገንዘብ መሳርሒ ተባሂሉ እዩ። ሕጂ እቲ ሕቶ ክንድዚ ገንዘብ ተኣኪቡ ኣብ ምንታይ መዓላ ውዒሉ እንድዩ ዮኒ ሓወይ? እዋ ንሕና ከም ኤርትራውያን ከም ዜጋታት ከምዚ ዝኣመሰለ ፀጋ ኣብቲ ውፁዕ ህዝብና ኣብ ሃገርና ዘሎ እዩ ክውዕል ንደልዮ። ግን እቲ ስርዓት ከዓ ከም ዘየስርሓና ንኩላህና ርዱእ ኮይኑ፣ ዋ እሞ ካብኡ ናብኡ እንዳ እሞ እቲ ተወፂዑ ካብ ሃገሩ ወፂኡ ኣብ ካልኦት ሃገራት ስደተኛ ኮይኑ ዝነብር ዘሎ ንዕኡ ንስ ሓገዝ ዘይንገብረሉ ተባሂሉ ከም ኣብነት ክግለፅ ዝኽእል በቲ 250,000 ዶላር ጥረ ገንዘብ ዘበልናዮ ሓደ ክሊኒክ ከፊትና ኣብ ረፊጂ ካምፕ ማለት እዩ። ሓኻይም ኤርትራውያን ቆፂርና፣ ነርስታት ቆፂርና ንመዓልቲ ከባቢ 100 ስደተኛታት ናይ ሕክምና ከም ዝርእዩ ወይ ከዓ ከምዚ ግበረሎም ክንገብር ክኢልና። ካልእ ኣብ በዓል ግብፂ በሎ፣ ሊብያ በሎ፣ ሱዳን በሎ፣ ኢትዮጵያ በሎ ሓገዛት ክንገብር ክኢልና ማለት እዩ። ሕጂ እንታይ ክብል ኢለ እየ፣ እቲ ይኣክል እቲ ናይ ትካላዊ ኣሰራርሓ ወይ ከዓ እቲ ፀጋታትና ኣብ ይኣክል ዘሎ ንሰርሓሉ ከም ዘለና ንክብል ኢለ እየ። እወ፣ ተረዲእኒ። ብጣዕሚ ከዓ ፅቡቅ እንዲ እዚ ትገብርዎ ዘለኹም። ግን ዓወት ሓወይ፣ ሕጂ ከም ምንቅስቃስ ይኣክል መፂኡ ክበሃል ከሎ ፕራይመርሊ እቲ ህዝቢ ኤርትራ ወይ እቲ ደላይ ፍትሒ፣ ደላይ ለውጢ ዝፅበዮ ከመይ ጌርኩም ነዚ ስርዓት ኣፍሪስኩም ትቕይሩሉ እዩ። This is point number one። ብዛዕባ እቲ ዝግበር ሓገዝ ንዝተፀገሙ ግን ዳርጋ እዘን ግብረሰናይ ማሕበራት እውን ክገብርኦ ክእላ እየን። ተረዲእኻኒ? ሕጅስ እቲ ቀንዲ ትደፍእሉ ዘለኹም ናብቲ ተሸጊሩ ዘሎ ህዝቢ ከምዚ ክትነግረኒ ዘለኻ ክፀናሕካ ምሕጋዝ ድዩስ ዋላ ነቲ ኣብ ኤርትራ ዘሎ ስርዓት ንምቕያር ድዩ? ፅቡቅ ኣለኻ። ማለት ኣዝዩ ሚዛናዊ ዝኾነ ኣካይዳ ክንከይድ ግቡእ ኮይኑ ይስምዓኒ። እቲ ናይ መወዳእታ ሽቶ of course ነቲ ስርዓት ምእላይ እዩ። እቲ ስርዓት ተኣልዩ ከዓ ዋላ እዚ ናይ ስደተኛታት ሓገዛት ንገብሮ ዘለና ኣይመሃለወን ምባል እዩ። ሕጂ እቲ ናይ መወዳእታ ሽቶ ርዱእ እዩ ንኩላህና። እሱ ሕጂ ብዝከኣለና መንገዲ ንፅዕረሉ ኣለና ማለት እዩ። ጎኒ ጎኑ ግን ሽግር ናይ ዜጋታትና ምፍታሕ ክንሰርሕ ኣለና ኢልና እቲ ናይ ሁማኒታርያን ስራሕ ከዓ ሰሪሕና። I think ነቲ ህዝቢ ከዓ ሓደ ራእይ ዝኾነ ሽግር ናይ ዜጋታትና ዝፈትሕ ከዓ ክነርእዮ ስለ ዘለና ጎኒ ጎኑ ከምቲ ዝበልኮ ሚዛናዊ ኣካያይዳ ማለት እዩ ከነርኢ ክኢልና። ከምኡ ክብል ከለኹ ግን እቲ ናይ ሽቶና ዝበልናዮ ናይቲ ስርዓተ ምእላይ ምስ ኤውሮጳ ሕብረት ድዩ፣ ምስ ስቴት ዲፓርትመንት ድዩ፣ ምስ UN ድዩ፣ ከምኡ እውን እተን ዘይመንግስታዊ ትካላት ዝበሃላ በዓል ኣምነስቲ ኢንተርናሽናል ድዩ፣ ሂማን ራይትስ ዋች ድዩ፣ UNHCR ድዩ፣ ቀፃሊ ርክብ ንገብር ኢና። ሓደ ሓደ ግዜ እቲ ናይ ዲፕሎማሲ ስራሕ ከዓ ዮኒ ሓወይ ኩሉ ሻዕ ትኽ ኢልካ ክትኣትዎም ኣፀጋሚ እዩ። ሓደ ሓደ ግዜ እንድሕር ድልዱል ወይ ከዓ ፅቡቅ ዝኾነ ምሕዝነት ናይ ስራሕ ምሕዝነት እንድሕር ተሊካ ምስተን ዘይመንግስታዊ ትካላት እሳታትን ከዓ ማዕፆ መስኮት ከዓ ናብ መንግስትታት ወይ ከዓ ናብ ትካላትም ስለ ዝኸፍታልካ ማለት ናብ ረብሓኻ ንኸተውዕሎ ምስ ከምዚአን ዝኣመሰላ ትካላት ከዓ ክትሰርሕ ኣለካ ዝብል እምነት ኣለኒ። ሕጂ እቲ ዘይመንግስታዊ ስራሓት ወይ ከዓ ናይ ስደተኛታት ምሕጋዝ ካልእ ረብሓታት ኪንኡ ከም ዘለዎ ከዓ ክንርድኦ ስለ ዝደለኹ እዩ። ተረዲኤካ ዓወት ሓወይ። ሕጂ እቲ ሪሌሽንስ ምስዘን ዩናይትድ ኔሽን ካልኦት ሃገራት ክሕግዛ ክእላ እየን ዝበሃላ ምስአን ርክብ ክትገብር ብጣዕሚ ፅቡቕ እንድዩ፣ የርብሓካ እውን እዩ። ኣነ ከም ንዓይ ዝርድኣኒ ሓንቲ ብዙሕ ህዝቢ ኤርትራ ወይ ዋላ ተቓላሲ ዘይድግፍዋ ግን ምስ ጎረቤት ሃገር ንኣብነት ምስ ትግራይ ኮይና ክንሰርሕ ኢና ትብል ቃል እንድሕር ሰሚዖም ከምዚ ንከታተሎ ንዓኻ እውን ሓድሽ ኣይኮነን። ሸዓ እዮም ከም ምኽንያት ድዮም ዝጥቀሙላ ኣይርድኣካን እዩ። ኣንጻርካ ዝትስኡ ማለት እዩ ወይ ካባኻ ዝርሕቁ። ኣብዚኣ እስከ እንታይ ርእይቶ ኣላትካ? ንኣብነት ይኣክል እንድሕር ከምቲ መንግስቲ ኤርትራ ዋላ ምስ ኣቢ ኮይኑ ድላዩ ክገብር ወይ ምስ ካልኦት ሃገራት ክሰርሕ እየ ዝብል ሲ ንሕና እውን ምስ ኩሉ ክንሰርሕ ንኽእል ኢና ዝብል ቃል ገለ ሰሚዐ ነይረ ይመስለኒ ቅድሚ ሕጂ። ኣብዚኣ ሕጂ ክትእርመኒ ትኽእል ኢኻ ጋገ እንድሕር ኣለኹ። እንታይ ርእይቶ ኣለካ? ወይ ከመይ ጌርካ ነቲ ህዝቢ ከተዕግቦ ትፍትን? ማለት ፈሊኻ ኣይኮንካ ምዚ ሃገር እዚኣ ክሰርሕ እየ፣ ምዚኣ ኖ፣ ምዚኣ ከምዚ ይገብርኒ ክትብል ኣይትኽእልን ኢኻ ኖ። ንዝጠቕመካ ሲ ክትቀርቦ ኢኻ ማለት እየ። ፅቡቕ ኣለኻ። ወል ሓደ ካብቲ ስርዓት ፅቡቕ ገይሩ ዝድግድጋን ዝጥቀመላን እዚኣ እንድያ፣ እታ ናይ ትግራይ ጉዳይ እንድያ። ብሓፈሽኡ ግን ማለት ሕጂ በቲ TPLF ይብሉና፣ በቲ ትግራይ ይብሉና፣ በቲ ገለ ይብሉና። ሕጂ ይጥቀሙላ እዮም ንፕሮፓጋንዳ ንምባል ኢለ እየ። ግን ትግራይ ንባዕላ ስኒ ናይ ባዕላ ሽግር ኣለዋ። ሽግራ ከዓ ባዕላ ክትፈትሕ ትኽእል እያ ዝብል እምነት ኣለኒ። ንሕና ኤርትራውያን ግን ናይ ባዕልና ሽግር ከዓ ኣለና። ሽግርና ከዓ ክንፈትሕ ከዓ ላዕልን ታሕትን ንብል ኣለና ማለት እዩ። ከምኡ ክብል ከለኹ ግን ናይ ህዝብናን ናይ ሃገርናን ረብሓ ናይ ቀዳምነት ቀዳምነት ጌርና ምስ ካልኦት ዘይንሰርሓሉ መንገዲ ወይ ከዓ ሃዋሁ ኣይረኣየንን። ምክንያቱ ረብሓ እዩ ወሳኒ። እቲ ስርዓት ቀፃሊ ነዛ ናይ ትግራይ ዝድግድጋ እኮ ረብሕኡ ስለ ዘለዎ እዩ። ንሕና ከዓ ከም ኤርትራውያን ናይ ብሓቂ ንዝሓለፈ 33 ዓመት እዚ ስርዓት እዚ ብኩሉ መለክዒኡ ወፂዕና እዩ። ሓደ ካብቲ ወፅዓ ህዝብናን ሃገርናን ዓለም ብፀሊም ከም ትርእየና፣ ብፅቡቅ ስእሊ ከም ዘይትርእየና እዩ ገይርና። ሕጂ ሓነ ኤርትራዊ እየ ክትብል ከለኻ፣ ኤርትራዊ ክትብል ከለኻ እቲ መንግስቲ ጨኳኒ መንግስቲ ምዃኑ፣ እቲ ህዝቢ ፈቆዶ ጎረባብቲ ሃገራትን ኤውሮጳን ይስደድ ምህላው ብኸምኡ እቲ ዓለም ስእሊ ዝፈልጠካ። ኣብዚ ደረጃ ዘውደቐና ከዓ ናይቲ ስርዓት ፖሊሲ ከምኡ እውን ጨካን ምሕደራ ማለት እዩ። ንሕና ኤርትራውያን ግን ህዝቢ ከም ህዝቢ፣ ሃገር ከም ሃገር ኣካል ናይዚ ዓለም ካብ ኮና ምስ ጎረባብትና ጥራይ ዘይኮነስ ምስ ሙሉእ ዓለም ተራኺብና ረብሓታትና እንካን ሃባን ክኸውን ኣለዎ ዝብል እምነት ኣለኒ። ሕጂ ሓደ ካብቲ ጎዲሉ ዝፀንሐ እዚ እዩ። ኩሉ ሻዕ ብፅፍርና፣ ኩሉ ሻዕ ብኢድና እዮም ዝብሉኻ እቲ ስርዓት ማለት እዩ። ኣብ ዘለናዮ ክፍለ ዘመን ግን እዚ ኣየዋፃካኒ ጥራይ ዘይኮነስ ከስርሓካ ኣይክእልኒ። ምክንያቱ እቲ ዓለም ንባዕሉ ወይ ከዓ ግሎባሊዜሽን ኣብ እንካን ሃባን ዝተመርኮሰ ስለ ዝኾነ ንምባል ኢለ ጥራይ ስኻ ረብሓ ህዝብኻን ረብሓ ሃገርካን ሓሊኻ ምስራሕ እዩ ንኽብል ኢለ። ዓወት ሓወይ፣ ሕጂ ሓቢርካ ምስራሕ ሓደ ካብቲ ዝበለጸ እንድዩ። ኣብ እዘን ኤርትራውያን ውድባት፣ ማሕበራት እንታይ ርክብ ኣለኩም? ንኣብነት ሕጂ ኣብዚ ሰዓት እዚ ቶፕ ኮይኖም ወፂኦም ዘለዉ እዞም ብርጌድ ንሓመዱ እዮም፣ ተረዲእኻኒ? ሕጂ ከም ይኣክል ሕጂ ንስኻትኩም ወይ ምስኣታቶም ትገብሮ ርክብ እንታይ ኣሎ? ትሰርሑ ዶ ብሓንሳብ ምስኦም? እወ፣ ንሰርሕ ኢና ምስ በርጌድ ንሓመዱ። በርጌድ ንሓመዱ ደይ ወፅዓ ህዝብና እዩ፣ ወፅዓ መንእሰያትና እዩ። እቲ ናይ መወዳእታ ሽቶ ከዓ ናይ ኩላህና ሽቶ ስለ ዝኾነ ናይ ሓባር ስራሕ ንሰርሕ ኢና ብዝተፈላለየ መንገድን። ካባይ ጀሚርካ እቲ ናይ በርጌድ ንሓመዱ ጉዳያት ዝተሳተፍናዮ ኣሎ። ሕጂ ንሕና ኣብ ኤርትራውያን ኣሜሪካውያን ኣብ ኣሜሪካ ንቕመጥ። እቲ ስርዓት ፈስቲቫል ኣብዚ ዓዲ ኣካይዱ ነይሩ። ኣነ ከምኡ እውን ክቡር ኣቦ ወንበርና ልኡል ዘውደ ዘለዎ፣ ከምኡ እውን ካልኦት ሰለስተ ፈፃሚ ኣካል ናይ ኣሜሪካ ዘለዎ ኮይና ኣብቲ ጉዳይ ውዒልና ማለት እዩ። እዚ ሕጂ እንታይ እዩ መሰልና፣ እቲ መሰል ኣብ ኣሜሪካ ዝወሃበና ተጠቂምና ድምፂ ህዝብና ክንከውን ክኢልና ማለት እዩ። ሕጂ በርጌድ ንሓመዱ ኦፍ ኮርስ ኣብቲ ሲያትል ነይሩ እዩ። ተኣኻኺቦም እቲ ስራሕ ክጅምርዎ ከለዉ ሓደ ካብቲ ሓገዝ የድልየና እዩ ዝበሉና ኣብቲ ግዜ እቱይ ከም መበገሲ ገንዘብ የድልየና ኣሎ ኢሎምና። ወዓል ሕደር ዘየብሉ እቲ ፈፃሚ ኣካል ናይ ኣሜሪካ ማለት እዩ፣ 5,000 ዶላር ክንህቦም ክኢልና፣ ዶኔት ጌርናዮ። እሱ ከም መበገሲ ተጠቂሞምሉ ከዓ ኦፍ ኮርስ ስርሖም ክሰርሑ ክኢሎም። ካብኡ ንንዮ ናይቲ ዓዲ ምሕደራታት፣ ከምኡ እውን እቶም ሲቲ ካውንስል ዝበሃሉ፣ እቶም ከንቲባ ዝበሃሉ ቀፃሊ ርክብ እንዳገበርና ስእሊ ናይዚ ስርዓት እዚ ክንህቦም ክኢልና ማለት እዩ። ከምዚ ትፈልጦ ከዓ ኣብዚ ቀረባ ግዜ ኣብ ኣሜሪካ ኣብ ዳላስ ቴክሳስ ዋዕላ ገይሮም ነይሮም፣ እቲ በርጌድ ንሓመዱ ማለት እዩ። ሓደ ካብቲ ቀፃሊ ንሕና ንፅዕረሉ ዘለና እንታይ እዩ፣ እቲ ናተይ ውዱብ፣ ናትካ ውዱብ፣ ናተይ ትካል፣ ናትኩም ትካል ዝብል ኣሰራርሓ ብዝከኣለና መንገዲ ከምዚ ኣተሓሳስባ ክጠፍእ ከም ይኣክል ንፅዕረሉ ኣለና። ቀፃሊ ኣቦ ወንበርን ምክትል ኣቦ ወንበርን ናይ ግሎባል ሓውና ዳንኤል ቦኽረ ከምኡ እውን ገዛኢ ሓጎስ ማለት እዩ። እንድሕር ኣብቲ ናይ ዲፕሎማሲ ንሰርሖ ስራሕ ዘዘኻኸሩና ሓንቲ ቃል ተልያ ነዛ ናይ ሓባር ስራሕ ማለት እዩ፣ ዩኒቲ ወይ ከዓ ሓደ ኮንካ ንምስራሕ ምባል እዩ። ካብዚ ተበጊስና እቲ ንሕና ክንገብሮ ዝግባኣና ንገብር ኣለና። ሕጂ እቲ ሽፍታ ስርዓት ኮነ ኢሉ ነቲ በርጌድ ንሓመዱ ምፅላም፣ ንዓና ንምፅላም መቸስ ዘይገብሮ የብሉን እንድዩ። ነዚ ብድሆ እዚ ግን ማለት ሓሊፍናዮ ኢና ቅድሚ ሕጂ። እዚ ከም ዝመፅእ ኣብ ግምት የእቲና እቲ ንሕና ክንገብሮ ዝግባኣና ንገብሮ ኣለና ማለት እዩ። ብሕልፊ ኣብቲ ሕጊ ዝተመርኮሰ፣ ምክንያቱ ናይ ምሁራት ዓቕሚ ኣለና ኢልና ንኣምን። ግን እዚ ከዓ እቲ በርጌድ ንሓመዱ ኣብ ረብሕኡ ከውዕሎ ክኽእል ኣለዎ ዝብል እምነት ኣለና። ግን ይኣክል ንባዕሉ ከም ትካል ማለት እዩ። ፍሮም ደይ ዋን ዝበላ ነገር ሓንቲ ተልያ፣ ንሕና ንበርጌድ ንሓመዱ ንየማን ክንጠውዮ፣ ንፀጋም ክንጠውዮ፣ ንሕና ብላዕሊ ኮይና ንበርጌድ ንሓመዱ እዚ ግበር፣ እዚ ኣይትግበር ክንብሎ ድልየት የብልናን። ናትና ድልየት በርጌድ ንሓመዱ ምእታን ንክንዕወት እቲ ንሕና ክንገብሮ ዝግባኣና እንታይ እዩ? ሓብሩና፣ ተጠቀሙልና፣ እንታይ ክንሕግዝ፣ እንታይ ክንረድእ በሃልቲ ኢና። ስጋብ ሕጂ ከዓ ካብዚ ተበጊሱ ፅቡቅ ዓወታት ይምዝገብ ኣሎ ዝብል እምነት እዩ ዘለኒ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ዓወት ፀሃየ፣ ግሎባል ይኣክል ዲፕሎማሲ ዲፓርትመንት ካብ ኦክላሃማ ዩናይትድ ስቴትስ ኦፍ ኣሜሪካ እዩ ዘሎ። ዓወት ሓወይ፣ ዓንተቦይ ዳርጋ እታ ሕቶ ኣቕሪበልካ ነይረ፣ ከም ገለ ተረዳእትካ መስለኒ እታ ሓተካ ዘለኹ። ኣብዚ ናይ ይኣክልሲ ካብ መጀመርያ ኣብዚ ምሳኻትኩም ዝነበሩ ካብቶም ላዕለዎት ናይ መሪሕነት ኣካል፣ ከም በዓል ተስፋ ህይወት፣ ከም በዓል ረመዳን፣ ከም በዓል ሚስተር ጂ፣ ኣብዚ ሰዓት እዚ ኣብ ይኣክል የለውን። ሓደ ስለምንታይ እዮም ዘየለዉ? ካልኣይ ዘይምህላዎም ጥራሕ ዘይኮነስ ወፂኦም እውን ነናቶም ግሩፕ ድዩ ዋላ ምንቅስቃስ ይብሉ ኣለዉ። ሕጂስ ማዕረ ክንደይ እዚ ዘይፅቡቕ ንይኣክል? ስለምንታይ ከብዚ ተበፂሑ? እንታይ እዩ እቲ ፀገም? ማሲ ፖዚቲቭ ኣይኮነን ኖ፣ ብሓንሳብ ዝነበርካ ጸጸግዕኻ ሒዝካ ነናትካ እንድሕር ትገብር ኣለኻሲ፣ ወል፣ ዝያዳ ስኻ ይርዳእካ ኸውን። ታንክ ዩ። ጽቡቕቲ ሕቶ። ማለት እቲ ኣቐዲመ ዝበልክዎ እንዲ እቲ ትካላዊ ኣሰራርሓ፣ ከምዚ ክትሰርሕ ከለኻ፣ ሰብ ክመጸካ፣ ሰብ ክኸደካ ግቡእ እዩ። ግን ናይ ብሓቂ በዓል ሓውና ተስፋ ህይወት ለፊዖም እዮም። ኣብቲ መጀመርያ ግዜ ነዚ ይኣክል በዓል ተስፋ ህይወት እዮም ኣበጊሶሞ። ቅርጻዊ ወይ ከዓ ትካላዊ ዝኾነ መንገዲ ኣትሒዞሞ ማለት እዩ። እቲ ድኻም ናይ ግድን ክህሉ ዘሎ እዩ። ዳሕራይ ኣብቲ ምርጫታት ምስ መጸ ኸዓ ዳሕራይ እቲ ናይ ናብራ ህይወት ኣሎ፣ እቲ ናይ ስራሕ ጉዳይ ኣሎ። እዚ ኩሉ ኣብ ቦታ ኣብ ግቡእ የእቲኻ ከዕርፉስ ግቡኦም እዩ ዝብል ርእይቶ እዩ ዘለኒ። ኦኬ። ሕጂ ኣነ ሎሚ ጽባሕ ኣለኹ፣ ጽባሕ የለኹን። እንድሕር ትካል ተኾንካ ከዓ ከምኡ እንዳበልካ ክትሰርሕ ከዓኒ ግቡእ እዩ። ሕጂ ምናልባት ናይ ባዕላቶም ትካላት እንድሕር ይሰርሑ ኣለዉ፣ ከምታ ዓንተወይ ዝበልክዋ ስጋብ ሕጂ እቶም ናይ ኤርትራውነት ቃልሲ ምናልባት ዘይፈለጥናዮ ተልዩ ዝጸናሕና ማለት እዩ፣ ወይ ከዓ ሃሲልና ዝጸንሐ እቲ ነናትካ ትካል እንዳፈጠርካ ምስራሕ እዩ። ክንዲ ነቲ ትካል ዘለኻዮ ብኸመይ ተመሓይሾ ንዝብል ማለት እዩ። እዚ ከዓ ሕጂ ክጎድኣና እዩ። ምክንያቱ ብሓቂ ዓይኒ እንድሕር ተሪኢኻዮ፣ ንዝኾነት መንግስቲ፣ ንዝኾነት ሃገር፣ ዮናታን፣ እስኻ ብኣኻ ዘለኻዮ እንድሕር ተኸይድካዮም፣ ኣነ ብኣይ ዘለኽዎ እንድሕር ተኸይደዮም፣ መኒ መንም ንክፈልጥዎ የጸግሞም እዩ። ሕጂ እቲ ሪሶርስስ ንባዕሉ እንዳተባታተነ ከምኡ እንድሕር ተኸይዱ፣ ውዒሉ ሓዲሩ እቲ ናይ ኩላህና ንደልዮ ዕላማ ወይ ከዓ ሽቶ ይጎድኣና እዩ ንምባል ኢለ። ግን ምናልባት እቶም ውልቀ ሰባት እዚኣቶም ነቲ ይኣክል ናይ ብሓቂ ጽዒሮምሉን ርሂጾምሉን ደኺሞምሉን እዮም። ምናልባት ኣብቲ ናይ ምርጫ ግዜታት ምስ ተመጸ ከዓኒ ብናቶም ጉዳይ ከዓ ካብቲ ስልጣናት ወሪዶም ብኸምኡ ተፋንዮም ማለት እዩ። ካልኦት ሰባት ከዓ ኦፍ ኮርስ መፅኦም ማለት እዩ። ዋላ ሕጂ ካባይ ጀሚርካ፣ ከምቲ ዝበልኩኻ፣ ሎሚ ኣለኹ፣ ጽባሕ የለኹን። እቲ ትካል ግን ሃላዋይ፣ ምክንያቱ ዓወት ብካልእ ሰብ ክትካእ ስለ ዘለዎ ንምባል ኢለ እየ። እዚ ከዓ ኣይ ቲንክ ብኩሉ መለክዒኡ ጸጋ ይመስለኒ። ሓደ ካብቲ ርሒብትና ዘሎ ናይ ሃገርና እኮ ከምዚ ዓይነት ኣሰራርሓ ዘይምህላው እዩ ሓወይ። ዓወት ሓወይ፣ ሕጂ ግሎባል ይኣክል ክንብል ከለና፣ ሕጂ እቲ ሜይን እቲ ዝዓበየ ምዃኑ እንድዩ። እቲ ጨንፈራት ሕጂ ከም ኣነ ኣብ እዚ ጀርመን ዘለኹ ሕጅስ ከመይ ትርክብኩም? How do you control? ከመይ ብሓንሳብ ትሰርሑ? ተራኽብሉ ዶ ንኹሉ? ገለ ኣብዚ ንኣሽቱ ከተማታት ናይ ይኣክል ኢና ገለ ክብሉ ከዓ ሰምዕ እንዴ፣ ግን ዳርጋ እቲ ናቶም ቃናስ ናባኻትኩም ዝበጽሕ ኮይኑ ኣይስምዓንን። ስለ ዝሓተትኩም እየ ዛረበካ ዘለኹ። ከምቲ ኣብ መጀመርያ ዝነበርዎ ሲ ሕጂ እቲ ሙድ ከምኡ የለን። እንታይ ጎዲሉ ኢልካ ትሓስብ? ወይ እንታይ ክዕረ ኣለዎ? እሱ እንዲ እቲ ኢሞሽናል ኮንካ ኣብቲ መጀመርያ ከምኡ ማዕበል ክህሉ ንቡር እንድዩ ዮኒ። ግን ምስቲ ግዜን ከምቲ ዝበልኩኻ ምስቲ ትካላዊ ኣሰራርሓን እንዳጎደለ እንዳጎደለ ክኸይድ እዚ ንቡር እዩ። ኣብ ዝኾነ ትካል ኣብ ዝኾነ መሰራርሒ ንምባል ኢለ። እቲ ናይ ምርኻብ፣ ከምዚ ዝበልካዮ ናይ ስራሕ መንገዲ ግን ግሎባል ይኣክል ከም ትካል 11 ሃገራት እየን ዘለውኦ። ከምዚ ሕጂ ዝበልካዮ ናይ ጀርመን ኣላ ማለት እዩ። ሕጂ ናይ ጀርመን ወከልቲ ኣብቲ ባይቶ ናይ ይኣክል ኣለዉ። ቀጻሊ ርክብ ኣኼባ እንዳካየድና ኸ ንሰርሕ ማለት እዩ። ከምኡ ክብለካ ከለኹ ግን ጉድለታት የለን ማለት ኣይኮነን። ምክንያቱ ኩለን እተን ሃገራትን ከምቲ ድሌትና ኣይሳተፋን። ኣብቲ ምቅይያር ንባዕሉ ከምቲ ድሌትና ሓለፍቲ ኣይቅይራን። እዚ ግን ናይ መስርሕ እዩ፣ ክዕረ ዝኽእል ነገር እዩ ንምባል ኢለ። ምናልባት ዓንተ ወይ ቁሩብ ሕልፍ ዝበልክዋ ክስታይ ነይራ መስለኒ። እቲ ናይ ኣሰራርሓ፣ እቲ ናይ ግሎባል ይኣክል ሓደ ካብተን ዲፓርትመንትታት ናይ ጽምዶ እንድየን ዘለዋና። እቲ ናይ ጽምዶ ከዓ እንታይ እዩ? ንኻልእ ሓይሊ ኤርትራዊ ከመይ ጌርካ እቲ ናይ ሓባር ስራሕ፣ ናይ ሓባር ዓወት ንብሎ ከነሳትፎ ንኽእል ንዝብል ሓደ 11 ዝኾና ትካላት ኣለዋ። በቲ ናተን ወከልቲ ጌርና ከዓኒ ኩላህና ከመይ ጌርና ናይ ሓባር ስራሕ ክንሰርሕ ንኽእል ንዝብል ንጽዕረሉን ንደኽመሉን ኣለና ማለት እዩ። ግን እቲ ጽምዶ ዝበሃል ዲፓርትመንት ነዚ ጉዳይ ጽቡቕ ምክትታል ከም ዝገብረሉ ክሕብረካ ኢለ እየ። ዓወት ሓወይ፣ ሕጂ እቲ ገግናዩ ኣርየ ዘምጽኣልካ ዘለኹሲ፣ እቲ ጸጽቡቑ ክሰምዖ ስለ ዘይደሊ ማለተይ ኣይኮንኩን። እንታይ ደኣሲ፣ ጸጽቡቑ ባዕልኻ እውን ትፈልጦ ኢኻ እንታይ ትሰርሑ ከም ዘለኹም፣ ተረዲኻኒ? እቲ ሓደ ሓደ ዲፌቱታት ወይ ተዳኺሙ ኣሎ ወይ ክዕረ ኣለዎ ንብሎ፣ ምናልባት ገለ ገለ ዘይበጽሓኩም ከይከውን እሞ ዘይትፈልጥዎ ከይትኾኑ ኢለ እየ ዘብሎ ዘለኹ። እቲ ሰብ ከኣ ክሰምዕ ከሎ ከኣ፣ ኣሃ፣ እምበኣር ይግደሱልና እዮም፣ እምበኣር ከምዚታትሲ ንኽዕርይዎ ቅሩባት እዮም ክብል ከሎ፣ I think፣ ዝያዳ ፖዚቲቭ ኮይኑ ቀርብ ማለት እየ። ሓንሳብ ሓንሳብ ኣሎ ሰብ፣ ሓንቲ ነቐፌታ ክሰምዕ ዘይደሊ፣ which is wrong። ተረዲኻኒ? ስለዚ ገለ ነገር ከምዚ ትገብሮ ዘለኻ፣ ዋላ እቲ ዲፌቶታት ገለ ኣሎ ኢልካ ትኣምነሉ፣ ኣብዚ ጠቒስካ ክዕረ እዩ ክትብሎ ከለኻ፣ ዝያዳ ሰብ እቲ ተስፋ ገብር ማለት እየ። ናብኡ ክብለካ ኢለ። ናብተን ናይ ንብረት ናይ 1.3 ሚልዮን ዘወፈኻየን ግን ኣብኣ ኣይጸገብኩን መልሲ ዓወቲኖ። ዋእ፣ ሕራይ ደሓን፣ ናባ ዘይመልሰካ ጸገም የብሉን። ደሓን፣ ዋላ ኩሉ ብሓንሳብ ክትምልሰለይ ትኽእል ኢኻ ደሓን። ንሳ ከይርስዓ ኢለ እየ። ጽቡቅ ጌርካ። ኖ፣ እቲ ናይ ህዝብና፣ I think፣ ህዝቢ ኤርትራ ሓደ ካብቲ ዝዓበየ ጸጋ፣ እቲ ሓወይ ሓፍተይ ተባሃሂልካ፣ ንናይ ሕዴኻ፣ ማለት ምትሕልላይ፣ ጻዕራም ህዝቢ፣ ሰሪሐ ክበልዕ ዝብል ህዝቢ እዩ። እወ። ሕጂ ኣነ ንባዕለይ፣ ማለት ኣብ ሃገረሰብ እንደ ዓብየ፣ ሕጂ ስድራይ፣ ወለደይ፣ ጎረባብተይ፣ ደቂ ዓደይ፣ ደቂ ሃገረይ ስኒ ከመይ ገይሮም ይጽዕሩ ነይሮምስ፣ ይርዳእኒ እዩ፣ ጽቡቅ ገይረ ኣብ ሃገረሰብ ክዓቢ ከለኹ ማለት እዩ። By the way፣ ናይ ሃገረሰብ ካብ ኣምጻና ሓንቲ ዕላል ከዕልለካ ናይ ቅድሚ ናብዚ ናይ ረድኤት ምእታውና እንድሕር ኣፍቂድካለይ። ኦኬ። ኣብ ሃገረሰብቲ ምስ ዓባይ ዓብየ ዮኒ ሓወይ። ሕጂ ዓባይ ማለት፣ ኣነ ንዓባይ ካልእ እየ፣ ዋ፣ ዓባይ ንዓይ ከኣ ካልእ እያ። ማለት፣ ከም ዓባይካ ዝመስልዎ የለን። ሕጂ ሓደ መዓት ኣብ ሃገረሰብ ክንዓቢ ከለና፣ ሽኮር ዝብላዕ ሲ ወሪድና ኣበይ ንረኽቦ ነው? ሕጂ ዓባይ እንታይ ኣልሚዳትኒ መሲልካ? ቡን ገለ ክትሰቲ ከላ ኣነ ፍታ ጎና ኮፍ ይብል። ሕጂ ብማንካ ገይራ ሽኮር ኣብዛ ኢደይ ፊፍ ተብለለይ፣ ኣልምጽ የብለን ማለት እዩ። እወ። ወይ ከኣ ኣብ እንጀራ ቁሩብ ሽኮር ንስንስ ተብለለይ፣ ከምኣ እበልዕ። ሕጂ ሓደ መዓልቲ ኣብ ገዛና ኮፍ ኢልና ከለናስ፣ ዓባይ እንታይ ትብለኒ? "ዋ፣ ኣታ ዓወት ወደይ፣ ንዓሞ ከምዚኣ ገይረ ከብልዓካ እየ እሞ ክኸይድ እየ" ገለ ትብለኒ። እወ። ሕጂ ማይ፣ ሩባ ከይዳስ ማይ ከተምጽእ እያ ትኸይድ ዘላ። ጀሪካን ገለ መለ ኣዳልያቶ ማለት እዩ። ሕጂ ቁሩብ እዛ ናይ ሽኮር ጉዳይ ኣብ እንጀራ ገይራ ፊፍ ኣቢላ ተብለኒ። እወ። ሕጂ እታ ሽኮር ኣበይ ከም ትቕመጥ ኣይፈልጣን እየ። እወ። ሸዓ መዓልቲ ግን ታዊኻ ስለ ዝነበረት ንሩባ ክትከይድ ማለት እዩ። ጀረኪና ኣልዕል ኣቢላ እተን ሽኮር ኣበይ ከም ዘቐመጠተን ይሪኣ። እወ፣ እወ። ሽዑ ኣደይ ከይዳትለይ ኢለ ነዛ ሽኮር ኣምፂኤ ነቲ እንጀራ ስሕብ ኣቢለ ክንዲ ኢደይ ዝኸውን፣ ዋ፣ ኣብዚ መሬት ኣንፅፍ ኣቢለ ሽኮር መዓት ገይረሉ ብለካ። ሕጂ እወ ከይተመለሰት ከላ መታን ከርክበላ። ኦኬ። ዋይ፣ እቲ ዕድለይ ክኸፍእ፣ ገመድ ረሲዓስ ኣይትምለስን? ኖ። ዋ፣ ዮ፣ ዓባየይ ኢላስ፣ ዋ፣ ተትጸፍዓኒ፣ ተትሃርመንስ ካልእ እንዲ ነይሩ። እወ። ብስና ገይራ ነኺሳትኒ። ኖ። ዋ፣ ነኺሳትኒ። ሕጂ እንታይ ክብል ኢለ፣ እቲ ኣተዓባብያና፣ እቲ ፍቕርና፣ እቲ ኩሉ ክስታይ እንዲ፣ እሱ እዩ መበገሲኡ፣ እቲ ኣነ ብዓቕመይ ዝሰርሖ፣ እቲ ኩሉ ኤርትራዊ ብዓቕሙ ዝሰርሖ ማለት እዩ። Anyway፣ እቲ ናይ ረድኤት ጉዳይ፣ ከምቲ ዝበልኩኻ፣ ኣብቲ ዩኒቨርሲቲ ኦፍ ኣርከንሳ እንዳተምሃርኩ ከለኹ፣ ንህዝበይን ንሃገረይን እንታይ ክገብር ኣለኒ ዝብል ተበጊሰ። ኣነ ሓደ ኤርትራዊ ኣብኡ ነይረ ማለት እዩ። ነቶም ኣመሪካውያን ጫማ፣ ክዳውንቲ፣ ናይ ሆስፒታል መሳርሒ፣ ናይ ዩኒቨርሲቲ መሳርሒ ኣኪበስ ንሃገረይን ንህዝበይን ክወስዶ ድሌት ኣለኒ እሞ ተሓባበሩኒ ኢለ። Anyway፣ ከማ ኣበጊሰያ። ከምኡ ምስ ተበገሰ እቶም ጋዜጠኛታት ናይቲ ዓድም እቲ ኩነታት ተኸታቲሎሞ፣ ምስቲ ንእስነት ዝነበረ፣ ምስቲ ተምሃራይ ምዃን እሞ ኸዓ ከምቲ ክሕግዝ እየ ምባል፣ ናይ ብሓቂ ኣቢሎም ኣመስጊኖሞ። ካብኡ ተበጊሶም እቲ ናይ ጋዜጠ ጉዳይ ምስ ተበለ፣ ዋ፣ ዘይተፀበኽዎ ዘይሓሰብክዎ ማዕረ ሬድዮታት ቴሌቪዥናት ብዛዕባ ዝንሰርሖ ዝነበርና ስራሕ ንክፈልጣ እዋእ ይመፃ ማለት እዩ። ሕጂ እቲ ጫማታት ክዳውንቲ ገለመለ ዝእክቦ ዝነበርኩ ከዓ ኣብኡ ኣብቲ ኣፓርትመንት እየ ይእክቦ ነይረ። ምስ ረኣይዎ ናይ ብሓቂ ተደኒቆም። ካብኡ ዋዕ እሞ እንታይ ዳ ንግበር ተባሂሉ ሓደ ናይ ቤት መግቢ ዝውንን ፍሉጥ ሰብኣይ ኣብኡ ነይሩ። ቆፀራ ገይረ ዋዕ ከምዚ ይሓስብ ኣለኹ በጃኻ ሓግዘኒ ኢለዮ። ሕራይ ኢለኒ። ካልእ ከምዚ ናይ ኣሜሪካን ኤርላይን ፓይለት ዝነበረ ፍሉጥ ሰብ ከዓ ንዕኡ ንም ደፊረ ከይደ ሓግዘኒ ኢለዮ። ሕራይ ኢሎም ከምዚ ቦርድ ኣቂምና ስራሕ ጀሚርና ማለት እዩ። እታ ድሓን ቁሩብ ይሕፅር ከብለልካ ኣብ መወዳእቱ ዳርጋ 1.3 ሚልዮን ናቕፋ ዝኸውን ናውቲ ተኣኪቡ። ዋ እሞ ሕጂ እዚ ከመይ ጌርካ ንኤርትራ ይኹን ከዓ ነገር ኮይኑ ማለት እዩ። ይገርመካ እዩ ሓንቲ ሰበይቲ ደዊላ ዋ ብዛዕባ እቲ ትሰርሖ ዘለካ ስራሕ ሲ ከምዚ ኢለ ኣብ ጋዜጣ ኣንቢበ እሞ ኣነ ስርሐይ ከዓ ካብ ሓደ ሃገር ናብ ሓደ ሃገር ከመይ ጌርካ ኣቑሑታት ተባፃፅሒ እሞ ኣብዚ ሓገዝ እንድሕር ተደሊኻስ ሓብረኒ ትብለኒ። ዋ እስኺ ደኣ እሞ ኣምላኽ እንዲ ሰዲድለይ። ዋ ንዐ ደኣ ብላ ኩሉ እቲ ወረቃቅቲ ማለት ካብ ኣብ መንግስቲ ኣሜሪካ ከተማልኦ ዘለካ ከምዚ እዩ፣ መንግስቲ ኤርትራም ከምዚ ከማልእ ኣለዎ ኢላ ኩሉ ትሕብረኒ። ኣብ መወዳእቱ ከዓ ከባቢ 5200 ዝኸውን ዶላር መስደዲ ኣብ መርከብ ክውድእ ኢላ ትሕብረኒ። እቲ ገንዘብ ኢደ ኢደ ኢልና ካብቶም ኣሜሪካውያን ኣዋፂናዮም። ሽዑ ንመንግስቲ ኤርትራ ይድውል ማለት እዩ። መንግስቲ ኤርትራ ደዊለ ዋ ከምዚ ከምዚ ይበሃል ኣለኹ፣ እዚ ኩሉ ኣቑሑት ተዋፂኡ ዘሎ ካብ ኣሜሪካውያን ስለ ዝኾነ ኣብ ዓድና ምስ ኣተወ እቲ ኣቑሑት ሲ ክዕደል ከሎ ክሪኦ ደልየ ክስእሎ ደልየ፣ ምክንያቱ መልሲ ሒዘሎም ክምለስ ስለ ዝደለኹ ኢለዮም። በዓል ኣምባሳደር ሰመረ ርእሶም እዮም ነይሮም ኣብቲ ግዜ እቱይ። ሓቂ ሓይሽ ምስቲ ናይ ሚድያ ካቨሬጅ ዝነበረ ከዓ እቲ ኣቴንሽን ከዓ ኩሎም የብልዎ እንድዮም። ሕጂ ንዓና ኣቢሎም ኤኒወይ ዓዲ ኣትዩ። ኣነ ከዓ ኣጋጣሚ ኮይኑ ስድራ ክርኢ ኢለ ዓዲ ከይደ። ዳሕራይ እቲ ኣቑሑት እቲ ናይ ዩኒቨርሲቲ መፃሕፍቲ ዝበሃል ነቲ ዩኒቨርሲቲ ተዋሂብዎ፣ እቲ ናይ ሆስፒታል መሳርሕታት ዓረብያ ዶ ዝጓንቲ ወዲ ጓንቲ ናይ መጥባሕቲ ዶ ዝበሃል እቶም ሚኒስትሪ ኦፍ ሄልት መፅኦም ወሲዶሞ። ከባቢ 735 ዝኸውን ፅምዶ ሳእኒ፣ እዚ ዘይበሃል ክዳውንቲ፣ እዚ ዘይበሃል ናይ ቤት ትምህርቲ መሳርሕታት ግን ኣብ ጾረና ቁሩብ ውፅእ ኢልካ ኣብኡ ናይ ስደተኛታት ነይሩ። ኣብኡ ከይድና ዓዲልናዮም ንብለካ። ሓንቲ ካብታ ተሐጉሰኒ ናይ ህይወተይ ኦፍ ኮርስ ናይ መርዓ ናይ ሰበይቲ ኣሎ፣ ናይ ደቀይ ዝተወለድሉ መዓልትታት ኣሎ። ግን ኣብ ትሕቲኡ ከዓ ሓንቲ ካብታ ተሐጉሰኒ መዓልቲ ከምዚ ኢልካ ህዝብኻ ምርዳእ እዩ እሞ እቲ ስርሒት ከምዚ ነይሩ። ኣብ መወዳእትኡ ግን በዓል ዮኒ ርጉማት ምስ ሰያይ ኣባኢስኩሙና። ወይ ዓወት ኢለ እዚ ከተዕለኒ ዝፀናሕካ ብፍላይ እቲ ኣብ ሃገረሰብ ከይደ ነይረ ወይ ዓበየ ዓባይ ከምዚ ገይራትኒ ገለ ዝበልካኒ ቱ ማች ፕራይቬት ደኣ ከይከውን እምበር ኣነ እውን ኣባሓጎታትካ ዓባይካ ክትርኢ ኢሎም ዓዲ ሒዞምኒ ከይዶም። ኦኬ ሕጂ ደሓን ከሕፅረልካ እየ። ኣብኡ ምስ ከድና ሓንቲ ብጣዕሚ ዓባይ ሰበይቲ ኣብኡ ኮፍ ኢለን ፀኒሐናኒ። ሕጂ ኣነ ከዓ ነቦይ ሓቲተዮ መን እየን እዚኤን ኢለዮ። እዚኣ ንዓይ ዓባየይ እያ ኢልኒ። ኢማጂን ነቦይሲ ዓባይ እዩ። ተረዲእካ? እወ። ሕጂ እንታይ ስለምንታይ ሓቲተዮ መስለካ? ባህልና ሓንሳ ሓንሳብ ድፌቶ ኣለዎ እንዶ ኩሎም ነንሕድሕዲኦም ሰላም ይበሃሉ። ነዘን ዓባይ ሰበይቲ ጥራሕ ኩሉ ሰብ ረጊፅወን ይሓልፍ። እሞ እንታይ ደኣ ሰላም ዘይትብልወን ገለመ እቲ እዚ ኣብዚ ዘሎ ሲ እዝግሄር ረሲዕወን ኢሉ ስለ ተረዲእካ? እዋ። ሚእትን ገለመለን ስለ ዝገበራስ ንብሓቂ I was shocked። ዋ፣ ዋ፣ ዋ። እሱ ዘኪርካኒ ኣብ ሃገረሰብ ገለ ምስ በልካ ናይ ብሓቂ ምስ ኩሉ ጥዕናየን ምስ ኩሉ ገለ ወላ ሓደ ሰብ ዛረበን ዘይብለን እዝግሄር ረሲዕኪ ገለ ማይ ጋድ፣ እቲ ሕብረተሰብና ሓንሳብ ሓንሳብ ሲ ይገርም እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ዓወት ፀሃየ፣ ግሎባል ይኣክል ዲፕሎማሲ ዲፓርትመንት ካብ ኦክላሃማ፣ ዩናይትድ ስቴትስ ኦፍ ኣሜሪካ እዩ ምሳና ዘሎ። ዓወት ሓወይ፣ ሓንቲ ካብቲ ማሲ ክትቦ ዝቐነኻ ኣብዚ መራኸቢ ብዙሃን ይከታተለካ እንዲ ቀንየ፣ ናብዚ ናይ መንግስትታት ናይ ኣሜሪካ እንታይ ኢልኩም ኢኹም ትፅውዕዎ፣ እዚ ስቴት ዲፓርትመንት? ኣብኡታት ኬድካ ኣኼባ ገርካ ወይ ቆፀራ ተገይርልካ ኣብኡ ከም ትኣቱ ገለ ሰሚዐ። እስከ ንገረኒ፣ ኣብኡ ኬድካስ እንታይ ትብል? ማሲ መንግስትና ተኽፍእ ማለት ድዩ ኮይንካ? እንታይ? ኖ፣ ኖ፣ እንታይ ትብሎም? እንታይ እዮም ክፈልጡ ደልዩ እሶም ካባኻ? ወይ ከ እንታይ ትጽበ? እስከ ንገረኒ። ጽቡቅ፣ ጽቡቅ። ንሶም ደኣ ፍታሕ እዮም ዝደልዩ። ብሓፈሻዊ እቲ ናይ ስርዓት ምጽላም ደኣ እሞ እሶም ካባና ንላዕሊ ይፈልጡ። ምክንያቱ ካባና ንላዕሊ እሶም እያ መሳርሒ ዘለዎም። ብሓፈሻዊ ግን እቲ ቃንዛ ወይ ከዓ ስእሊ ናይ ሃገርና ኣብዚ ትሕቲ ስርዓት እዚ ቀጻሊ ንገልጾ ማለት እዩ። ከም ኣብነት፣ I think ብመንግስቲ ኣመሪካ ዝተወሰነ እቲ እገዳ ኣብቲ ልዕሊ ስርዓት ቁኑዕ ምዃኑ ከም ንኣምን፣ ምክንያቱ እቲ እገዳ ኣብ ልዕሊ ሃገር ኤርትራ ወይ ከዓ ኣብ ልዕሊ ህዝቢ ኤርትራ ኣይኮነን። እንታይ ደኣ ኣብቲ ልዕሊ እቲ ስርዓት እዩ። ሕጂ እቲ ባዶ ትሽዓተ ዝበሃል ኣብ እገዳ ምዃኑ፣ እቲ ሕድሪ ትረስት ዝብልዎ ኣብ እገዳ ምዃኑ፣ እቲ ህግደፍ ዝበሃል ንባዕሉ ኣብ እገዳ ምዃኑ፣ ከምኡ እውን እቲ ሰራዊት ኤርትራ ናብ ትግራይ ብምእታዉ እቲ እገዳ ከም ዝተገበረሉ፣ ከምዚ ወዲ ከምዚ እቲ ስራሓት ሲ ግቡእ ምዃኑ፣ ግን ነቲ ህዝብን ነቲ ሃገርን ከዓ ክሃስይዎ ከም ዘይብሎም። ብሓፈሻዊ ግን እቲ ሓበሬታታት ከምቲ ዝበልኩኻ፣ ንሕና ንቐርብ ፍታሕ ሒዝና። ነቲ ፍታሕ ግን ንሳቶም ከዓ ሓደ ካብቲ ሓደ ክልተ ክተሓባበሩና ዝኽእሉ ምናልባት እቲ ሬኮግኒሽን፣ ንሕና ከም ደለይቲ ፍትሒ ወከልቲ ህዝቢ ምዃንና፣ ብካልኣይ መንገዲ እቲ ናይ ፀጥታታት ጉዳይ ንሳቶም ብዝበዝሐ ኣለዎም ካባና። ካልእ ካብ ዓዲ ናብ ዓዲ ኣብ ትኸደሉ ግዜ ናይ ፋንድ ወዲ ፋንድ ወይ ከዓ ናይ ገንዘብ ሓገዝም ዘሎ እዩ። ናብ ብዙሕ ዲቴል ከይኣተኹ፣ ከምዚን ወዲ ከምዚን ናይ ሓባር ስራሕ ንናይ ሓባር ዓወት ወይ ከዓ ንናይ ሓባር ረብሓ ካብቲ እሂን ምሂን ትበሃሃለሉ እዩ። ብሓፈሽኡ ግን እቲ ስእሊ ናይ ሃገርና ኣብ ትሕቲ እዚ ስርዓት እዚ፣ ኤርትራ ከም ሃገር ኣብ 1993 ነፃ ኮይና ከንሱ ስጋብ ሕጂ እንኮ ሓደ ዲክቴተር ኢሳያስ ኣፈወርቂ ዝበሃል ሰብ ይመርሓ ከም ዘሎ ነታ ሃገር። ብካልኣይ መንገዲ እቲ ህግደፍ ዝበሃል እሱ እንኮ እቲ ሓደ ፓርቲ ምዃኑ መወዳደሪ ከም ዘይብሉ ኣብቲ ሃገር ማለት እዩ። ውድድር ኣብ ዘይብልካ ግዜ ከዓ ውዒሉ ሓዲሩ እቲ ህዝቢ እቲ ሃገር ከም ዝጉዳእ ርዱእ ኮይኑ ማለት እዩ። ካልእ እቲ ናይ መሰል ወዲ ሰብ ምግሳስ ማለት እዩ። ሕጂ መብዛሕትአን እዘን ዩሮፕያን ዲኻ ክትብለን ኣመሪካ ዲኻ ክትብለን፣ of course ሰላማዊ ወይ ከዓ ደሓን ዝኾነ ሃገራት ዳርጋ እቲ ናተን ሚሽን ወይ ከዓ ኦብጀክቲቭ ዝበሃል ኣብ ሰላምን ድሕንነትን መሰረታዊ ናይ ሰብኣዊ መሰላት ዝተተሓሓዘ እዩ። ንሕና ከዓ ምስቲ ናተን ረብሓ ምስዚ ተተሓሒዙ ከመይ ጌርና ክንሰርሕ ከም ንኽእል ንሕብረን ማለት እዩ። ግን እቲ ስርዓት ንልዕሊ 30 ዓመት ቀፃሊ ናይ ወዲ ሰብ መሰል ከም ዝግህስስ ንሕብር ማለት እዩ። ካልእ እቲ ናይ ምርጫ ጉዳይ እዩ። ማለት ሓንቲ ሃገር ኣብ ንክንዱዚ ዓመታት ዝኸውን ምርጫ ከየካየደት እንድሕር ትነብር ኣላ፣ ምኽንያት ኣለዎ። ካልእ እቲ ቅዋም ዘይምህላው፣ ካልእ እቲ ሰብ ማለት ዝረኣዮ ከይዛረብ ከይነግር፣ እቲ ኢንዲፐንደንት ፕረስ ዝበሃል ዘይምህላው፣ እንኮ እታ ሓንቲ ቴሌቪዥን እያ፣ ሓንቲ ሬድዮ እያ፣ ሓንቲ ጋዜጠኛ እያ፣ እዚኣ ኸ ኣፍ ናይቲ ስርዓት እያ። እዚ ሕጂ ውዒሉ ሃዲሩ ጎዳኢ እዩ ነቲ ህዝብን ነቲ ሃገርን። እቲ ሃገርና ከምዚ ከም ዘላ ኢልና ንሕብሮም፣ ንሕና ግን ብኣንጻሩ ንሰርሕ ምኳንና ወይ ከዓ ክንሰርሕ ድሌት ከም ዘለና ንብሎም። እሶም ኣብዚኣ ረብሓ ኣለዎም፣ ንዓና ከዓ ኦፍኮርስ ረብሓ ኣለና። እቲ ናይ ሓባር ስራሕ ንብሎ ከዓ ከምዚ ይኸውን ማለት እዩ። ዓወታዊ፣ ሕጂ ስቕ ኢለ እንዲ ክሰምዓካ ፀኒሐ ምእንቲ ከየኳልፈካ፣ ካባኻ ዝሕባእ የለን። ኩላ ንጥቕማ እያ ትጎይ፣ ኩላ ንረብሓ እያ ትጎይ። ተረዲእካ? ረብሒ ተዘይህልወካ ኣብቲ ስቴት ዲፓርትመንት ኣይምኸድካን ነርካ። እቶም ኣሜሪካ ከዓ ረብሖኦም እዮም ዝደልዩ። ኣት ዘ ሴም ታይም ኣብዛ ሰዓት እዚኣ ኣብ ቀይሕ ባሕሪ ተጓኒፉ ዘሎ ብኣፍ ደገ ገዛና ተኸታቲልካ ኢኻ፣ ርኢኻ ኢኻ። ኣያይ ሕጂ እሳቶም ዝደልይዎ ገለ ነገር ምስ ዝገብር ሲ ዩ ቲንክ ብኣኻ ምስ ተገደሱ ነይሮም ኣሜሪካ? ብራ፣ ዩር ራይት። ከመይ ትሪኦ እዚ ሕጂ? ንኣብነት ንጥቕሚ ካብ ኮነ እቲ ጉዕዞ ሲ ኩሉስ ዳርጋ ከም ድላዩ ክጠዋውዮ ዝኽእል ዘሎ ኮይኑ ይስማዓኒ ዘሎ። ትማሊ በስቲያሊክ ዲክቴተር ኢሎም ዝፀርፎ ዝነበሩ ኣብ በዓል ዓዲ ጥልያን ኣቀባብላ ርኢኻ ኢኻ። ሕጂ ከመይ ትኽእልዎ እዚ? ከመይ ትርእይዎ? ብይኣክል ደረጃ ንኣብነት ካብ ክሳድ ንላዕሊ ድዮም ዝቕበልኹም እዚታት ጥቕሞም ብኻልእ ዝያዳ ክመፆም ከሎ? ኖ፣ እዚ ዘሎ እንዲ ከምታ ዝበልካያ ረብሖም ሓቢሎም እዮም ዘብሉ። ሕጂ እኮ ዋላ እሳቶም ረብሖም ሓልዮም ምስዚ ስርዓት እዚ ክራኸቡ ኣይትሕዘሎም ኢኻ። ግን ሕጂ እሶም ታክቲካል ዝኾነ ስራሕ እዮም ዝሰርሑ እምበር እቲ ናቶም ፖሊሲ ክቕይርዎ ኣይክእሉን እዮም። ምክንያቱ ነቲ ስርዓት፣ ነቲ መንግስቲ፣ ነቲ ዲክቴተራዊ ብፖሊሲ መንገዲ ናይ ሃገር ዘራኽቦም ዋላ ሓንቲ የለን። ግን ነዛ ሕጂ ናይ ቻይና ናይ ራሽያን ምትእትታው ዝገብሩ ዘለዉ ኣብ ቀርኒ ኣፍሪቃ ንዓኣን ንምምካት ነዚ ስርዓት እዚ ቁሩብ ፊፍ ከብሉሉ ክእሉ እዮም። ሓደ ነገር ንዕኡ ዘርብሖ ነው። ነዚ ከዓ ክትሕዘሎም ኣይትኽእልን ኢኻ። ዓወት ሓወይ፣ ሕጂ እቲ ርክብ ምስ ኩለን ሃገራት እንድዩ ከምዚ ክትገልጸለይ ዝጸናሕካ። ምስ ኤርትራውያን ኣብ ውሽጢ ኤርትራ ኸ? ሕጂ ምስቲ ስርዓት ህግደፍ ዘይኮነስ ኣባላትኩም ኣብ ውሽጢ ኣለውኹም ዶ? ርክብ ኣለኩም ዶ? ግድን ኣይኮነ ሕጂ ኣስማቶምን ቴሌፎን ናምበሮምን ክትነግረኒ፣ ግን ትሰርሑ ዶ ምስቲ ኣብ ውሽጢ ዘሎ ህዝቢ ማለት እየ? ኖ፣ ናይ ግድን ዘይሕጉሳት ኣለዉ። ምናልባት ሓደ ኣባል ናይ ይኣክል እዩ ነይርና ኣብኡ። እሱ ኸ ኣንፎርቹነትሊ ቢሉ ኣሎ። እሱ ኸ ኣምባሳደር ስቲቨን ዋልከር እዩ ናይ ኣሜሪካ። ምስኡ ኣዝዩ ዱልዱል ፅቡቅ ዝኾነ ርክብ እዩ ነይሩ ንብዓዲ ከሎ፣ ዋላ ሕጂም ፅቡቅ ዱልዱል ርክብ ኣለና። ኤኒወይ ኦፍ ኮርስ ኣብቲ ናይ መንግስቲ ንባዕሎም ዘይሕጉሳት ኣለዉ። ዋላ ሕቶ ተቐሪብካዮም ዲቴል ኣይኣቱን እምበር ምሕባሮ ፅቡቅ ኮይኑ ስማዕኒ፣ ፀገም የብሉ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ዓወት ፀሃየ እዩ ዘሎ፣ ግሎባል ይኣክል ዲፕሎማሲ ዲፓርትመንት ካብ ኦክላሃማ፣ ዩናይትድ ስቴትስ ኦፍ ኣሜሪካ። ዓወት ሓወይ፣ ሕጂ ከምቲ ዝያዳ ተዋሳእቲ፣ ዝያዳ ህዝቢ፣ ዝያዳ ደለይቲ ፍትሒ ናብ ይኣክል ክፅምበሩ ኣለዉ ክንብል ከለና፣ ኣት ዘ ሴም ታይም ከዓ ትዕዘብ ኣለኻ ተኮይንካ፣ በብዓይነቱ ማልያ ዝገበሩን በብዓይነቱ ኣስማት ዘለዎም ብመንግስቲ ኤርትራ ራብዓይ ግንባር ዶ ገለ ዶ ወረጣ ድዩ ዋላ ኦታራ ዋላ እንታይ እዮም ዝበሃሉ፣ ሽም ደርሆ ዝሓዙ ገልቢጥካ ተንቢብካዮ በብዓይነቱ ይመፁ ኣለዉ። ከመይ ትርእዮ እስከ? ስለምንታይ ኢኹም ዝገብር ዘሎ ኢልካ ትሓስብ? እዋ፣ ብዝሓሸ መንገዲ እሱ እንዲ እቲ ስርዓት እዩ ክምልሳ እዚኣ ዝኽእል። ግን እቲ ግምት ዘለኒ ማለት እቲ ኣብ 2023 ናይ ብሓቂ ብፕሮፓጋንዳ በሎ ብናይ ገንዘብ ምእካብ በሎ እቲ ስርዓት ተዋሪዱ እዩ። ነዛ ሕጂ ውርደት ዝወረደቶ ኣብ 2024 ብመንግስቲ ደረጃ ተዓጢቑ እሞ ከዓ ራብዓይ ግንባር ዝብል ሽም ሂቡ ላዕልን ታሕትን ይብል ኣሎ። ድሓን ነዚዩም እቲ ተመክሮ ኣሎ፣ እቲ ድሌት ኣሎ። ምእንቲ ርእሱ እቲ ኤርትራዊ ኣብ ወፃኢ ሃገር ዘሎ ተበጊሱ እዩ ዘሎ። ድሓን ናይ ባዕልና መደባትም ኣለና፣ ክንምክቶ ኢና። ብሓፈሻዊ ግን እቲ ዘሕዝነካ ስርዓት እዚ ልቢ ተዘዕቢ ከምዚ ኢሉ ኤርትራዊ ደም ክፋሰስ ኣይግብኦን። ዋላ በቲ ደጋፋይ ናይቲ ስርዓት ኮይኑ፣ በቲ ናይ ደላይ ፍትሒ ኮይኑ ደም ኤርትራዊ ክፈስስ ከሎ ብሓፈሻዊ ተጎዳኣይ ህዝቢ ኤርትራ፣ ሃገር ኤርትራ ማለት እዩ። እዚ ስርዓት እዚ ግን ኣይግድሾን እዩ። እቲ ናይ ደም ምፍሳስ ድልየት እዩ። ከምኡ ገይሩ እዩ ከዓኒ ኣብ ስልጣን ክነብር ዝኽእል ንምባል ኢለ እየ። ጌጋ እዩ። ግን እቲ ፍሽለታት ኦልሬዲ ይወርዶ ኣሎ። ሕጂ ከም ኣብነት ክጥቀስ ዝኽእል ኣብ ኣመሪካ ከምኡ ኢሎም ኣብ ዝሓለፈ ቀዳመ ሰንበት ፈቲኖም ነይሮም። በርጌድ ንሓመዱ ከምኡ እውን ምስ ካልኦት መሳርሕቶም ደለይቲ ፍትሒ ነቲ ሃዋሁ መኪቶሞ፣ እቲ ስርዓት ፈሺሉ፣ ብፖሊስ እቲ ገዛ ክዕፆ ኣለዎ ተባሂሉ ተዓፅዩ። ናይቲ ስርዓት ልኡኻት ተሓባበርቲ ነቲ ደላይ ፍትሒ ንክጎድኡ ኢሎም ማዕረ ሽጉጣት ሒዞም ዝመፁ ነይሮም። እዚኦም ከዓ በቲ ናይቲ ዓዲ ፖሊስ ኣብ ትሕቲ ቀይዲ ኣትዮም ኣለዉ ማለት እዩ። ሕጂ ከምዚ ክብል ከለኹ እቲ መንእሰይ ኤርትራዊ ደላይ ፍትሒ ወይ ከዓ በርጌድ ንሓመዱ ንብሎ ዘለና እቲ ዓወታት የመዝግቦ ኣሎ። ድሌቱ ከዓ ዋዕ እቲ ስርዓት ካብ ሃገር ኣውፂዎ ንኸይነብር ከንሱ ሕጂ ስደተኛ ኮይኑ ዕቁባ ሓቲቱ ኣብ ካልእ ሃገር እንዳተቐመጠ ከሎ እግሩ እግሩ እቲ ስርዓት ከምዚ ኢሉ መፅዩ ሓደ ሓደ ግዜ ባህላዊ ይብሎ፣ ሓደ ሓደ ግዜ ፈስቲቫል ይብሎ። እዚ ካብ ብኩሉ መለክዒዑ ክውገን እዩ ዘለዎ፣ ክኩነን እዩ ዘለዎ። ልቢ ተዘዕቢ እቲ ስርዓት ደም ኤርትራዊ ከምዚ ኢሉ ክፋሰስ፣ ክዋቃዕ፣ ክፋጋእ ኣይግብኦን። ግን ከምቲ ዝበልኩኻ እቲ ስርዓት ንባዕሉ ኣብ ስልጣኑ ክነብር ስለ ዝደሊ ከምዚ ኢሉ ኤርትራዊ ነንሕዲኡ ክተሃራረም ክዋቃቃዕ ረብሑ እዩ። ከምኡ ክንብል ከለና ግን ነቲ በርጌድ ንሓመዱ ወይ ከዓ ኩሉ ደላይ ፍትሒ ምናልባት በቲ ዓቕመይ ዘፍቀደለይ እንድሕር ሓበሬታ ወይ ከዓ ክምዕድ እንድሕር ተኮይነ ሓደ እቲ ዩኒቲ ወይ ከዓ ሓደ ኮይና ምቅላስ እዚ ከም ልምዲ ክንፅዕረሉን ክንደኽመሉን ኣለና። ምክንያቱ ኩላህና ፋሕ ኢልና በብዘለናዮ እንድሕር ክንቃለስ ተቢልና እቲ ክንረኽቦ ንደሊ ዘለና ክንረኽቦ ኣይንኽእልን ኢና። ካልእ ኣብዚ ዳያስፖራ ተወሊዶም ዝዓበዩ ቆልዑት ናይ ብሓቂ በላሕቲ እዮም። በላሕቲ በላሕቲ ዋላ እቲ ቴክኖሎጂ ዋላ እታ ዓለም ከመይ ትኸይድ ኣላ ፅቡቅ ገይሮም ዝርድእዎ እዮም። ሕጂ ነዚኦም ከመይ ጌርና ነሳትፎም ዝብል ክንፅዕረሉ ኣለና። ብቋንቋ፣ ብባህሊ፣ ልዕሊኡ ከዓኒ ሃገረይን ህዝበይን ዝብሉ ቆልዑት ስለ ዝኾኑ ነዚኦም ከመይ ጌርና ነሳትፎም ክንፅዕር ኣለና ዝብል እምነት ኣለኒ። ካልእ እቲ ቴክኖሎጂ እዩ። ሶሻል ሚድያ ብግቡእ ክንጥቀመሉ ኣለና ዝብል እምነት ኣለኒ። ሕጂ ብዛ ዓለምና ሲ ከመይ ማለትካ እዩ ብግቡእ ክንጥቀመሉ? What do you mean? Okay, what I mean by that is ሕጂ ኣብ ትዊተር ከይድካ እቲ ስርዓት ዝገብሮ ዘሎ ስራሓት ክንገልፆ ክንክእል ኣለና። ሕጂ ንኣብነት ራብዓይ ግንባር ኢሉ እቲ ስርዓት ኣውፂዎ ዘሎ ብትግርኛ ፅሑፍ ናብ እንግሊሽ ኣተርጒምካ ኣብቲ ሶሻል ሚድያ ትዝርግሖ ካብቲ ትግርኛ ዘይክእል ዝከታተል ናይ ኤርትራ ሃዋሁ ክርድኦ ይኽእል ማለት እዩ። ቴክኖሎጂ ጉዳይ ብግቡእ ክንጥቀመሉ ኣለና ንምባል እዩ። ማለት ኣብዚ ንነብረሉ ሃገራት ስኒ 24 ሰዓት ኤሌክትሪክ ኣለካ፣ መብራህቲ ኣለካ፣ ዝጠፍእ ነገር የለን። ኢንተርነትካ ተጠቂምካ እቲ ስርዓት ዝሰርሖ ዘሎ ስራሕ ናብ ዓለም ከነጋልፆ ክንክእል ኣለና ንምባል ኢለ። ዮኒ ሓወይ፣ ሓደ ካብቲ ዘሕዝነኒ ናይ ሃገርና ጉዳይ ሲ ህዝብና ከይመሃር፣ ህዝብና ከይፈልጥ ኮነ ኢሉ እቲ ስርዓት ማለተይ እንዴ፣ እቲ ናይ ኤሌክትሪክ ጉዳይ ኣብ ቦትኡ የለን፣ ናይ ኢንተርነት ጉዳይ ኣብ ቦትኡ የለን። ሓደ ካብቲ ዘሕዝነካ ሲ ህዝቢ ኤርትራ 3% ጥራሕ እዩ ናይ ኢንተርነት ተጠቃማይ። ዋ ኣብዚ ክፍለ ዘመን ዘለናዮ ከዓኒ ኢንተርነት ዘይጥቀም ሃገር ወይ ህዝቢ ሲ ከመይ ገይሩ እዩ ምስ ዓለም ክወዳደር ዝኽእል? ሕጂ ነቲ ህዝብናን ሃገርናን ነቲ ወለዶናን ንድሕሪት ይጎሰና ከም ዘሎ ንክሕብር ኢለ እየ። ካልእ እቶም ናይ መንግስቲ ሓለፍትታት ብግቡእ ክንውከሶም ክንክእል ኣለና ዝብል እምነት ኣለኒ። ኣብ በዓል ኣመሪካ ዘለናዮ ሕጂ ናይ መንግስቲ ሰራሕተኛታት ዋ ንሕና ኢና መሪፅናዮም፣ ንሕና መሪፅና ኢና ኣብቲ ቦታ እቲ ኣብፂሕናዮም ዘለና። እቲ ናትና ድሌታት እንድሕር የማልኡ የለውን ዋ ኣብታ ምርጫ ግዜ ከዓ ክስሕንዋ እዮም ማለት እዩ። ሕጂ እቲ ድሌትና ከነማልእ ምእታን ናይቲ ምስ ናይ ከንቲባታት ሓለፍቲ፣ ናይቲ ከተማ ሓለፍቲ፣ ናይቲ ባይቶ ወይ ከዓ ናይቲ ህዝቢ ሓለፍቲ ጥራይ ሓደ ነገር ክንደሊ ከለና ጥራይ ዘይኮነስ ዋላ ሓደ ነገር ኣብ ዘይንደልየሉ ግዜ ምስኦም ጥራይ እሂን ምሂን ምበሃሃል ምፍልላጥ እዙይ እቲ ዝዓበየ ዲፕሎማሲ ስራሕ ስለ ዝኾነ ክንፅዕረሉ ኣለና። Of course ካልእ እቲ ናይ ሎካል ሚድያ ዝበሃል ማለት እዩ፣ በብዓዱ ዘለዋ ናይ ሬድዮ ድየን ናይ ቴሌቪዥን ድየን ናይ ጋዜጠኛታት ድየን ከምዚ ዝኣመሰለ እቲ ስርዓት ባህሊ ዶ ገለ ዶ ኢሉ ዘዳልዎ ብሕቡእ ሕቡእ ንዐአን ክንሕብረን ኣለና ዝብል እምነት ኣለኒ። ካብኡ ንንዮ ከዓ ኦፍኮርስ እቲ ናይ ፖሊስ ጉዳይ እዩ። እቶም ፖሊስ ናይቲ ከተማ ብሽም ፈስቲቫል ዶ ብሽም ባህሊ ዶ ኢሉ እቲ ስርዓት ከምዚ ምትእኽኻብ ይገብር ኣሎ። እቲ ምትእኽኻቡ ግን ስልካ ናይ ውግእ፣ ናይ ወረ ውግእ እሞ ከዓ ኣንፃር ረብሓ ኣመሪካ እሞ ከዓ ኣንፃር ረብሓ ወዲ ሰብ ስለ ዝኾነ ኣብ ከምዚታት ምትሕብባር ክንሓምቕ የብልናን ንኽብል ኢለ። ዋው፣ ኦኬ። ዓወት ሓወይ፣ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ብጣዕሚ ከመስግነካ ፈቱ። ካብቲ ዘለካ ውሕድ ግዜ ሂብካ ኣብዚ ሎማዓንቲ ምሳና ክትቀርብ ዝበቃዕካ። ምናልባት ኩልኹም ተኸታተልቲ ድምፂ ራድዮ ኤረና እዚ ክሰምዖ ዝጸናሕኩም ሓውና ዓወት ፀሃየ፣ ግሎባል ይኣክል ዲፕሎማሲ ዲፓርትመንት ካብ ኦክላሃማ እዩ ጸኒሑ። እስከ ዓወቲኖ፣ ብወገነይ ተን ክምለሳለይ ዝደልየን ሕቶ ተኩሰየን እየ። ገለ ዝረሳዕናዮ ተሎ ወይ ክትብሎ ትደሊ እንድሕር ኣለካ ኮይኑ፣ እታ ናይ ማይክሮፎን ግዜ ናባኻ ክገድፋ፣ እንዳ ኩሉ ትገብሮ ንጥፈታትን ስራሕን ከዓ ዓወትን ኣሳልጦ ንምነየልካ። ቴንክ ዩ ዓወት ሓወይ። ክብሪ ሃበለይ ዮኒ ሓወይ፣ ንስኻን ብትገብሮ ዘለኻ ጻዕርን ድኻምን ሳላ ህዝብና ካብ ልቢ የመስግነካ። ዝጸዓረ ኩሉ ሻዕ ይዕወት እዩ። ኣጆኹም፣ ኣጆና እየ ክብል ዝደሊ። ካብኡ ኒነዮ፣ ኣይኖ እቲ ስርዓት፣ እቲ ፕሮፓጋንዳ ዘሕልፎ፣ ብኣውራጃ ዶ ብሃይማኖት ዶ ከምዚ ኢሎም ነንሕዲኦም እዮም ዝበኣሱ ዶ እንዳበለ እንድዩ ዘቕርበና። እዚ ግን ብመሰረቱ ጌጋ እዩ። ሕጂ ከም ይኣክል ወይ ከዓ ከም ደለይቲ ፍትሒ ኣብ ወፃኢ ዘለና ኤርትራውያን፣ ንህዝብና ክብሎ ዝደሊ እንድሕር ተልዩ፣ ዋዕ፣ ወዲ ሰንሒት ተኾንካ we love you፣ ወዲ ሰምሃር we love you፣ ወዲ ሳሕል we love you፣ ወዲ ጋሽ ሰቲት we love you፣ ደቂ ባርካ we love you፣ ደቂ ደንከልያ we love you። እቲ ንገብሮ ዘለና ፃዕሪ ንህዝብናን ንሃገርናን ንክሓልፈሉ ንክርህወሉ፣ ከም ሰብ ከዓኒ ክፍለ ሰብ ዝዓለም ኮይኑ ከዓ ተወዳዲሩ ከዓ ክነብርን ክበልዕን፣ ዕድሉ ባዕሉ ክውስንን እዩ እሞ ኣጆኹም፣ ኣጆና ክብል እፈቱ። ካልእ እቲ ተቃላሳይ ማለት ናይቲ ስርዓት ደጋፊ፣ ናይቲ ስርዓት ደጋፊ ምዃኑ ኣይተርፎን እዩ፣ ኮነ ኢሎም ይሰርሖ ስለ ዘሎ ማለት እዩ። እቶም ደለይቲ ፍትሒ ዝኾንና ከዓኒ ኣጆኹም ከይተሓለልኩም ደኺምና ከይበልኩም ስራሕና ንቐጽሎ። እቲ ላጋ ላጋ ዘሎ ብዛዕባ ህዝቡ ዘይግደስ፣ ብዛዕባ ሃገሩ ዘይግደስ፣ ብዛዕባ እንታይ ገደሸኒ ዝብል ከዓ፣ እዚ ከዓ እቲ ናቱ ዜግነቱ ወይ ከዓ ከም ናይ ሓንቲ ሃገር ዜጋዊ ታርኡ ብዘይ ምፅዋቱ የሕዝነኒ እሞ ናብዚ ቃልሲ መፂኦም ህዝቦም ክረድኡ መፀዋዕታይ የቕርብ። ካልእ ነቲ ኣብ ውሽጢ ሃገር ዘለዉ ነቲ ስርዓት ዘገልግሉ እዩ። ንዖም ናይ ኣይጠዓሞምን፣ ዮኒ ሓወይ፣ ሓቂ ዘረባ ሓይሽ። ፅባሕ ንጎ ውዒሉ ሓዲሩ ብሓንሳብ ምንባር ብሓንሳብ ምስራሕ ዘይተርፈና ስለ ዝኾነ፣ ግን ብዝከኣል መንገዲ ከዓ ስቃይ ህዝብና ስቃይ ሃገርና ከዓኒ ክቃላጠፈልና ምእታን ንሳቶምም ካብቲ ግፍዕን ካብቲ ነቲ ናይ መከራ ናይ ህዝብና ተረዲኦም እቲ ዝግባእ ክገብሩ ከዓኒ ለዋባይ ከቕርብ እፈቱ። ብዝተረፈ ክብሪ ሃበለይ ዮኒ ሓወይ ስለ ፃንሒትና እንዳመስገንኩ እየ።